በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጽሐፍ ጦቢት መእተዊ መጽሐፍ ጦቢት በኽሪ ጽሑፍ ብዕብራይስጢ ወይ በአራማይስጥ ኮይኑ ንህዝብ አምላኽ ብዛዕባ ዝተገብረ ተአምረታዊ ደገፍ ዝነግርን ናይ አይሁድ መንፈሳውነትን ስነ ምግባርን ዝምህርን ዛንታዩ እዚ መጽሐፍ እዚ ነቲ ቅድሚ ሓድሽ ኪዳን ዝነበረ እምነት አይሁድን ባህሎምን ብንጹር ስእላዊ ስነ ጽሑፍ ዘቕርብ እዩ። ምዕራፍ 1 እዚ መጽሐፍ እዚ ዛንታ ህይወት ጦቢት ወዲ ጦብያ ወዲ አናንኤል ወዲ አዱኤል ወዲ ጋባኤል ወዲ ሩፋኤል ወዲ ራጉኤል ዝነግር እዩ። ጦቢት ካብ ከተማ ካብ ማይ ቤት አስሄል ካብ ነገድ ንፍታሌም ዝተወልደ ነበረ። ንሱ ብዘመን ሻልማን ኤሰር ንጉስ አሶር ካብ ታቤስ ዓዱ ተማሪኹ ዝተወስደ ነበረ። ታቤስ ከዓ ኣብ ደቡብ ቃዴስ ንፍታሌም ኣብ ሰሜናዊ ምዕራብ ሓጾር ንፎገር ብወገን ሰሜና ዝኾነት ኣብ ሰሜናዊ ገሊላ እትርከብ ዓዲ ነበረት። ፈለማ ህይወት ጦቢት አነ ጦቢት ሙሉእ ህይወተይ ጽቡቕ እናገበርኩ ብቕንዕና እነብር ነበርኩ። ነቶም ምሳይ ተማሪኾም ናብ ነነዌ ርእሰ ከተማ አሶር ከይዶም ዝነበሩ ድኻታት አዝማደይን ዓለይተይን ዝኾኑ አይሁድን ናይ ፍቕሪ ስራሕ እና አዘውተርኩ እሕግዞም ነበርኩ። መንእሰይ ኣብ ዝነበርኩሉ እዋን ኣብ ሰሜናዊ እስራኤል እነብር ነበርኩ። ኢየሩሳሌም ቤት መቕደሱ እትህነጻ ቅድስትን ንሱ ንዘለዓለም ዝነብረላን ከተማ ምእንቲ ክትከውን እግዚአብሔር ካብ ኩለን ከተማታት እስራኤል ዝሓረያ ነበረት። ኩሎም ነገዳት እስራኤል ከዓ መስዋዕቶም ኣብ ኣኽዕርጉ ይግባእ ነበረ። ነገደይ ነገድ ንፍታሌም ብምሉኦም ግና ንኢየሩሳሌምን ነቲ ካብ ዘርኢ ዳዊት ዝኾነ ንጉስን ክሒዶምዎ ነበሩ። ስድራይ እውን ከምቶም ካልኦት ማይ ቤት ነገድ ንፍታሌም ዝገብርዎ ኣብታ ኣብ ጎቦታት ሰሜናዊ ገሊላ እትርከብ ከተማ ዳን ከይዶም ነቲ ኢዮሮብዓም ንጉስ እስራኤል ዝቆመ ብተይ ይስውእሉ ነበሩ። ጦቢት ኣብ እምነቱ ጽኑዕ ከም ዝነበረ ከምቲ ሕጉ ሙሴ ንኩሎም ህዝቢ እስራኤል እዚ ንዘለዓለም ፈጽምዎ ኢሉ ዝእዝዞ በዓላት ንኸኽብር ናብ ኢየሩሳሌም ኣዘውቲረ ዝነግድ ካብ ስድራይ ኣነ በይነይ ነበርኩ። በኽሪ እቶት እኽለይን በኽሪ ማለይን ዕሽር ኩሉ ኣሓይን ፈለማ ዝተመቐዘ ጸጉሪ ኣባጊዐይን ሒዘ ንኢየሩሳሌም እኸይድ ነበርኩ። ሽዑ ኣብ ቤት መቕደስ ኣብ ቅድሚ መሰውኢ እቲ መባእ ነቶም ካህናት ደቂ ኣሮን እህቦም ነበርኩ። እወ ነቶም ኣብ ኢየሩሳሌም ንእግዚአብሔር ዘገልግሉ ለዋውያን ቀዳማይ በኽሪ እኽለይን ወይነይን ዘይተይን ሮማነይን በለሰይን በኽሪ ካልእ ፍሬታትን እህቦም ነበርኩ። ብዘይካ በታ ምድሪ እትዕርፈላ ሻብዐይቲ ዓመት ከዓ ነቲ ካልእ ዕሽር ሃብተይ ሸይጠ ዓመት ኣብ ኢየሩሳሌም ዝግበር ምሳሕ በዓል ንኽውዕል እህቦም ነበርኩ። ነቲ ሳልሳይ ዕሽር ንዘኽታማትን ንመበለታትን ነቶም ኣብ መንጎ ህዝቢ እስራኤል ዝነብሩ ስደተኛታትን እህቦም ነዚ መባእ እዚ ኣብ 3 ዓመት እምጻሎም ነበርኩ። ከምቲ ሕጉ ሙሴ ዝብሎ ከምቲ ዲቦራ ኣደ አናንኤል ኣብ ሓጎይ ዝኣዘዘቶን ብሓንሳብ ኮይና ንበልዖ ነበርና። ከመይ ኣቦይ ምስ ሞተ ዘኽቲመ ተሪፈ ነበርኩ። ጦቢት ኣብ ስደት እሙን ከም ነበረ
بصحي مسكونكو حنت خاب عليتنا هنا اتبهال قوال تمرعخو كاب أخا أودو ولدكو طوبيا إلى خاسمخو بدحرئي تجوية ناب أصور توسدكو بزم خنيات زخاء أبن نوي نبر نبركو أبن نوي كنبر كلنا كلهم أزمادين هزبين هزب أيهودن كمتي إتهم أبو زنبرو خالقت هزبي زبلعو زنبرو عينة مقبي يبلعو نبرو أنا جنا مبلع أبخو نلقو لإجزابيهر بملؤ لبي إزازو سلازنبركو إجزابيهر نجوس شالمان إيسر كم زخبرني جبران زدليو زبلة زجز علو سب غيرو خاش مني كساعلة موت دما أو حوم أنت خجز علو تسأني حنا مديام خير نبركو حدا وانكا نجابائل ودي جابيرياس أبراغوس ناي مديام زنبر زمدي أزيو بزح قرش برور زحا حيالو خرطيت كعاور الله بيو نبركو نجوس شالمان إيسر موس موته ودو سناكريب أبكندو نجسه شعو خاء إتن نمديام أبيلو زوسد مجدي أزيو زفره سلازخونه بقو مملاس قدفكو ممللاس قدفكو لندي طبيت زموته سب مقبار نبره بزمن منجستي شالمان إيسر نتهم عليه زخون أيهود بزد اليوم نجر كله سناي بمقبار إدقفون نبركو نزد أمي كاب إنجيراي نزعرو خاب كداون تيمق إلى هبوم نبركو ريسا حدا خاب هزبي كاب كتري إتا ختمان قدام تدربيو انت رأخو بقبو قبرو نبركو حدا معلتي سناكريب نقول سماي نزخون إجزابيهر بخون تقلعلو كومو أون صرفو إجزابيهر كاقصعو كاب يهودا هاديمو كم زملس أون قبرو نمديام كملس كله خاء بقطعة أزي نديدو سلازنبرة بزحت إسرائيلاويان قتلم أنا خاء نرساتاتهم بحبو العلاق أبركو سنيحو سناكريب نترساتات دليو انتخونا أي رخبون حادي خابك إن نوي خاء نقدايات كاز قبروم تبيتيو إلو ننقص نقرو شعو نقص بزعباي كل خمز فلت هيوتي دما عبدنقت موت كمزلا مستردان فرحكو وخاب نقص تحباكو سلاز فرحكو خاء هادنكو زنبرن هابت بملؤ بمنجستي تقبته بزيكا بعلت بيتي هنان وديت أبيان زترفن حنتقوا أي نبرن نتقبيت ودحاو خمزة دحانو دحر شدش تقنان كلتا ديك نقوس سناكريب نوبؤون قتلوهم هاديمون كأناب انبا أرارات تحبقو أب كنداو إيسار حادون نجسم نأكيا كاروس ودحاوي أنا إلكا نحاز جنزب منجستين ممحادرن غير شومو مخان اقوا أكيا كاروس أبزي سلطان زي كالا أي جزي يزيشيام زلو كمي سناكريب أب أصور نجيسو خلو أكيا كاروس أسلاف ويني تحاز جنزب تقاط أتقراي حلاو محتم نقوس كوين تشيمو زنبريو ودحاوي سلازوخنا خاء أب قدم نقوس بزعباي صبوق تزاربه ناب ننوي خملس دما فقات رخبكو معراف كلتا بعال سدرا أب جزاي مستملسكو مس بعالت بيتي هنان مس وديت أبيان ترخبكو بتي بعال صومنات تباهيلو زصوا عبي بعال حمسة حدا عبي مساح تقرب لي أنا أون كبل أما أد تقرب أما أد قربكو
أما أدي ببعينه بزح مجبي تراليو مصر أخون طبيعة سمع زودي كيدو مو خابزم أب سدت زنور أحواتنا أيهود حدا نتأزاز إجزابيهر بزجب بعزحلو دخا سبر خاب أبز ما أدي بعلنا مسانا من انتخصاتف دما حسكايو مسا كي تملس كامبلع أي جمرنية بالكو أبن نوي استفدت أما قتلت سلازيت أبيا خمزي زبالة سب كده اللي خده انت خونه أبو إلو عو إلو بزبالة دمسي الناس أوعى بقلطف تملسم أنا خاء إيد عتا انتي ترخبه إلى حتى تكوم أبيا خاء حدا خاب هزبنا حج تقاتلو حدا سب حنيقو نرساو أبعدا قادر بي وخيدو إلو ملسلي أنا خانت ما أدقى لخيتن كف كله بدد إلى تنساقو نتريسا خم مجدي على خوه مشت من انتخ أبروخا تشكي ما أبجزا أبسلال أمبركوم شو من انتخ نتصه بما يسب النتي تحسبكو مسمرير بوهي خا مسحي بلعكو اتي نبي أموس نهز ببيت إل نبعلاتكم نبحزن نمزامركم كأنا ملكس كلوت أيه زوال زكيرة خبك جمركو مس مسيا خيدة مقابركو عتكو نتريسها قبركو غربا بتاي زتسأللكو مسلوم جنا انبقار أي سكحكان موتات بمقباركا أساديدوم خانيروم انت زي تهدم اون مقتلو خانيروم جناخي حجون انه نزي نجرزي دقيم كات قبر اللخا النابلو الله قصو لي طوبيت كم زعورم بتالي تأتي أمن انت خنات سبنتي تحسبكو أمن دق صقع إلى كدك اسكأنا بتأسد وصعكو هارور سلازنا بردما قص أي تقلي عدك أسكو أبتا أبلع علي زولو من دق لخاخيتو سفيرا كم زنا براغنا أي فلتكن نبركو وعي حرقن كعا أبع عينتي ودقا شعو على باز ملس زمسل سعدا نقرنا عينتي قبترني تحكم كأنا بحكايم كدكو انتخونا أي تقمنن بمتأن اتي زحكمون خاء إنا قددن خده أمود داتا دما فسي معاوركو 4 عامت كعاوركو كلهم أزماري دما بخونتاتي أزيوم يبوهيو نبرو أكيا كاروس كأ نئيلام قدم مخادو كلت عامت نابيني بأسي أبسدرام أكيا كاروس مسكدة هنا بعلت بيتي كتسرح جمرت وخمت خالقوت أنست زقبر أو خدان كتعلم جمرت إتوام زسرح وازنو بورخاء نتز علامت خدان مس ملست اللوم عصبا يخفلوها نورو بورحات صديا حدا معلتي كاب إتعلمو زنبرت حدا ودو علبا قريت أناتهم اتسرح لهم زنبرت هابتهم نساتهم كأ اتزقبا عصبا هابوا بالعلق أحد محسق هابوا هنانت محسق حزاتنا بجزا مسمت كأ اتمحسق مي نابله خنقو جمره أنا دمان سبيت هسوعه إذا محسق كابيز متأيو سرق كيوديو الإف كناب وانا أمرسيو زتسرق أمك بمبلع قنع عيكونن بالكوام نساخة أي فالون نتعلبا مسحب كوام قبل عيدوم زي وسيخهم زهارون هيابيو إلى ملست اللي أنا جنا أي أمن كوان بتزقبرو تخا أزي حنخكو نتمحسق نابوانا تاتو ختمل صدما أزسكوا نساقنا أو إلى من كم زخم كاقنا حج فلتكو اتي اتزوتو روزن بركا ناي فقر سرح دعا أبيالو اتي قبرت صدق خاخي أبيالو إلى بقطع ملست اللي معراف سلستم صولت طوبيت بوشت لبي أزي سل زوجهاخو كبلن أو إلى خبركن جمركو هنا أنا نابلكو دما كم زي صعبي لس اللخو
እግዚአብሔር ንስኻ ጻድቕ ኢኻ ግብርታትካ ኩሉ ቁንዕዩ መገድታትካ ኩሉ ምሕረትን ሓቅን እዩ ንዓለም እትፈርዳ ኸኣ ንስኻ ኢኻ ሕጂ ኸኣ እግዚአብሔር ዘክረኒ ብዓይነ ምሕረትካ ጠምተኒ ብኃጢአተይ ምኽንያት ኣይተቕጽዓኒ እወ በቲ ኸይፈለጥኩ ዝገበርኩ ኃጢአት ኮነ ብኃጢአት ኣቦታተይ ኣይተቕጽዓኒ ኣቦታተይ ኃጢአት ብምግባሮም ንኣኻ በደሉ ንትእዛዛትካ እውን ኣፍረሱ ንስኻ ኸኣ ንህዝብና ከም ዝሞቱን ተማሪኾም ከም ዝውሰዱን ከም ዝቕተሉን ገበርካዮም እወን ህዝብና ኣብተን ዝበተንካዮም ኩለን ሃገራት መላገጽን መጻረፍን መሰክሕን ምእንቲ ክኾኑ ኣሕሊፍካ ሃብካዮም ብዙሕ ግዜ ንቦታተይ ኃጢአቶም ፈረድካዮም ንኣይ ከኣ ብኃጢአተይ ቀጻዕካኒ ንትእዛዛትካ ስለ ዘጠሓስናዮ ስለ ዘፍረስናዮም ግና መቕጻዕትኻ ኩሉ ግዜ ቁኑዕ ነበረ ሕጂ ኸኣ ጎይታይ ባህ ከም ዝበለካ ግበረኒ ንህይወተይ ውሰዳ ካብዛ ዓለም እዚኣ ኸኣ ናጻ ኣውጻኒ ብህይወት ካብ ምንባር ሞት ስለ ዝሕሸኒ ሰብነተይ ናብ መሬት ይመለስ ሕደጎ ዘይግባኣኒ ጸርፊ ብምቕባል ተሳወኹ ተስፋ ብምቑራጽ ከኣ ተደቆስኩ እግዚአብሔር ኣዝዝሞ ንኹሉ ጸባይ መወዳእታ ግበረሉ ናብ ዘለዓለማዊ ዕረፍተይ እውን ጸውዓኒ እግዚአብሔር ንጸሎተይ ስምዓዮ ከመይ ከምዚ ዝበለ ጨካን ጸርፊ እናተቐበልኩ ብህይወት ካብ ምንባር ሞት ይሕሸኒ ውርደት ሳራ ልክዕ በዛ መዓልቲ እዚኣ ሳራ እትበሃል ጓል ራጉኤል ኣብ ከተማ ኤክባታና ናይ ምድያም ብሓንቲ ኻተን ኣግራድ ኣቦኣ ተጸርፈት ሳራ 7 ግዜ ተመርዕያ ነበረት ኣስሞዲዮስ ዝበሃል እኩይ ጋኔን ግና ነቶም ሰብኡታ ብግብሪ ስጋ ኸይተራኸብዋ ኸለዉ በብሓደ ይቆትሎም ነበረ በዚ ኸኣ እታ ገረድ ንሳራ ኣቲ ቀታሊት ሰብኡታ ረኣይ 7 ግዜ ተመርዒ ነበርኪ እንተኾነ ዕድሚኦም ስለ ዝሓፀረ ካብ ሓዲኦም እኳ ትርፊ ኣይረኸብክን ስለምንታይ ኢኻ ሓርቆትኪ ናባና እተውፅዮ ሰብኡትኪ ስለ ዝሞት ኽድዩ እንተደሊኺ ምስቶም ምዉታት ሰብኡትኪ ዘይትጽንበሪ ንስኺ እትወልድዮ ወዲ ወይ ጓል ኣየርእየና በለታ ሳራ በዚ ኣዝያ ጓሃየት ብብኽያት ከኣ ቶክ ትብል ደለየት ተሓኒቓ ክትመውት ስለ ዝመደበት ከኣ ኣብ ገዛ ኣቦኣ ኣብ ላዕላይ ደርቢ ደየበት ነቲ ነገር መሊሳ ምስ ሓሰበቶ ግና ነዚ ነገር እዚ ኣይውዕለኒ ከመይ ሰባት ነቦይ ሓንቲ እትፈትዋ ጓልካ ነበረትካ ንሳኻ በቲ ዝረኸባ ውርደት ተሓኒቓ ሞተት ኢሎም ክጸርፍዎ እዮም ኣቦይ ከኣበኣይ ምኽንያት ኣብ እርግናኡ ብሓዘን ክመውት እዩ ስለዚ ተሓኒቐ ክመውት የብለይን ግና ኸ ንእግዚአብሔር ውሰደኒ ኢለ ክልሙኖ እየ ነዚ ጸርፊ እዚ ኸኣ ደጊመ ኣይክሰምዖን እየ ኢላ ምስ ገዛእ ርእሳ ተዛረበት ጸሎት ሳራ ሽዑ ሳራ ኣብ መስኮት ቀሪባ ኣእዳዋ ናብ ሰማይ ኣቢላ ዘርጊሓ ከም ዝስዕብ ኢላ ጸለየት ኣምላኽ ምሕረት ዝኾንካ እግዚአብሔር ተመስገን ቅዱስ ስምካ ካብ ዘለዓለም ንዘለዓለም ይኽበር ይመስገን ኩሎም ፍጥረትካ ንዘለዓለም ይወድሱኻ ሕጂ ኸኣ እግዚአብሔር ብጸሎት ናባኻ እንቃዕርር ኣለኹ ክትረድኣኒ ድማ ናባኻ እጥምት ኣለኹ እሞ ካብዛ ህይወት እዚኣ ሓራ ኣውፃኒ ነዚ ውርደት እዚ ኸኣ ደጊማ ኣይክሰምዖን እየ ንስኻ እግዚአብሔር ገና ድንግል ምዃነይ ትፈልጥ ኢኻ ሰብኣይ ከም ዘየርከሰኒ እውን ትፈልጥ ኢኻ ኣብ ምድሪ ስደት ኣብ ዝነበርናሉ ዘመን ስመይ ኮነ ስም ኣቦይ ኣዋሪዳ ኣይፈልጥን ነቦይ ኣነ ጥራይ ስለ ዝኾንኩ ጓሉ ክወርሰ ዝኽእል ካልእ ውሉድ የብሉን ወይካ ኣነ ክምርዓዎ ዝኽእል ዘመድ ኮነ ካልእ መቕረብ የብሉን ዛጊት 7 ሰብኡት ሞይቶምና ኣለዉ ስለምንታይ ዳ ኣነ ብህይወት ዝነብር
نهيوتي كتوسدا انت فتخا جنا محرت كبرلي نزورت ازون دقيمة خمزي سمعو كبرني صولت طوبيتن سارام عب اجزابيهر عرقم طوبيتن ساران كصليو خلو لعلي اجزابيهر اب سماي صلوتهم سمعه رفائيل ملأخ كأن خلتيهم كحويهم تلاخ مالت نطوبيت برهان صحي املاخ ننت خرئي نتي جتير وزنبره صعدا ነገር ካብ ዓይኑ خንጥጠሉ ንሳራ ጓል ራጉኤል ከአ ቅድሚኡ ክምርዓዋ ዝግብኦ ካልእ ሰብ ስለ ዘየልቦ ምስ ጦብያ ምእንቲ ኸዋስባ ነቲ አስሞዲዮስ ዝበሃል እኩይ ጋኔን ካብ አኸውጾ ተላኸ በታ ጦቢት ካብታ ዝነበራ አጸድ ናብ ገዝኡ ዝኣተወላ ግዜ ሳራ ድማ ካብታ ደርቢ ወሪዳ ናብ ክፍላ ኣተወት ምዕራፍ 4 ጦቢት ንጦብያ ዝሃቦ ማዕዳም በታ መዓልቲ እቲ አጦቢት አብራጎስ ናይ ሚድያም ምስ ጋባኤል ቅርሺ ብሩር ከም ዝሓደገ ዘከረ ንእግዚአብሔር ወሰደኒ ኢለ ካብ ለመንክዎ ቅድሚ ሙማተይ ብዛዕባ እቲ ገንዘብ ንወደይ ጦብያ ክነግሮ ኢሉ አሎኒ ኢሉ ሓሰበ ንጦብያ ወዱ ጸውዒ ተዛረቦ ሙስሞትኩ ብግቡእ ቅበረኒ ነዲኻ ድማ አኽብራ ብህይወትካ ክሳዕ ዘለኻ ድማ ናብያ زحقوسا زبله كل جبرلا بجل نجر كأ أيتوجهيا أما هسأنا خلها من تخا ختبل بزح كمستساقي ذكر مسمة الدمام مساي أبحد مقابر كبرا ودي ملء عدميخا إجزابيهر أملاخنا ذكره كنت حقيقات أي تكبر تأزازاتون أي تتحس بكل عدميخا سناي جبر أزوتر أب كفؤ تجبر دما أي تتصنبر قنعكون اتجبرو زبله كل خاخ أن عكايو نأخذ رايزي كونس نتون قنعتون كسلت أميو كاب جنزبكا نتين إجزابيهر أمن كوينو زئز السب مسؤود كتمسؤود كل خادمة بنفجت أي تهاب إجزابيهر جزء خيكل أكا ندخل جزء أي تخلق أيو وديه كتمسؤود كل خاخة بزحي هابتخا هاب كان بزحي هابتخا هاب بزح هابتي انت قليكا كتمسؤود كل خا أبزح كمسؤود هابتخا قرب انت هنا كأ هابتي زلك هاب كاب من مسؤوات جنا عدا أي توعال إذا خمس تعاورة جنزب جيرو كتأمك كايو بجزية باخاء حسبك تركب إخام ندخاتات مسؤوات هاب مهاب كابتس المازوخنا عد موتات يدحنك كام እቶም ምጽዋት ዝህቡ ንልዑል እግዚአብሔር ዘሐጉስ ብቁዕ መባእ የቅርቡ ወደ ዝሙት ካብ ዝብልዎ ነገር ኩሉ ረሓቅ ርእሱ ኩሉ ካብ ዓሌትና ዝኾነ ሰበይቲ ተመርዖ ካብ ዘርእና ዘይኮነት ሰበይቲ ኸይትምርዖ ከመይ ንሕና ደቂ ነቢያት ኢና ወደ እቶም ቀዳሞት አቦታትና ኖህ አብርሃም ይስሐቅ ያዕቆብ ካብ ዓሌቶም ከም ዝተመርዓው ኣይትረስዕ እግዚአብሔር ከአውሉድ ብመሃብ ባረኾም ዘርኦም ድማ ንምድሪ እስራኤል ክወርስዋዮም ሕጂ ድማ ወደ ዓሌትካ አፍቅር ኣብ ልዕሊኦም ውን ኣይትተዓበም ነዋልዶም ኣይትንዓቅን ሰበይቲ እትኾነካ ካብኣተን ሕረ ከምቲ ትህኪት ብርቱዕ ድኽነት ዘምጽእ ጥሜት ከኣ ዘስዕብ ከምዚ ዝበለ ትዕቢት ከኣ ናብ ብርቱዕ ናዕብን ውድቀትን ይዝመርሕ ንሰብ ውዕለትካ መዓልቲ መዓልቲ ዓስቦም ክፈሎም ውዕለቶም ምሳኻ ኣይሕደር ከምዚ ብምግባር ንእግዚአብሔር እንተ ኣገልገልካ ንሱ ዓስብኻ ክኸፍለካ እዩ ወደ ገዛእ ርእስኻ ሓሉ ኣብ ኩሉ ዕዮኻ ርእስኻ እናገታእኻ ጽቡቕ ጠባይ ኣርኢ እቲ ካልኦት ንኣኻ ክገብሩኻ ዘይትደልዮ ንስኻ ንኻልኦት ኣይትግበሮም ምእንቲ ኸይትሰክር ብዙሕ ወይና ኣይትስተ ልምዲ ስኽራን ኣይሃልኻ ንጥሙይ ካብ እንጌራኻ ንዕሩቕ ካብ ክዳንካ ንቆሎ ሃብታም ፈሳሲ እንተ ደኣ ኮይንካ ብንፍገት ዘይኮነስ ብልግሲ ተሓጒስካ ምጽዋት ሃብ
ሓደ ካብ ጻድቃን እንተሞተ ካብ እንጌራኻን ወይንኻን ብልክ ሰሃብ ሓጥእ ክመውት ከሎ ግና ከምኡ ኣይትግበር ምኽሪ ጥበበኛታት ሰባት ስማዕ ጠቃሚ ዝኾነ ምኽሪ ድማ ኣቕሊልካ ኣይትርአም ንእግዚአብሔር ኣምላኽካ ኩሉ ግዜ ኣመስግኖ ንኩሉ ጉዕዘኻ ቃንዓልካ ንኩሉ መደባትካን ጻዕርታትካን ምእንቲ ኸስልጠልካ ኸኣ ለምኖ ከመይ ጽቡቕ ምኽሪ ዘለዎ ኣረማዊ ህዝቢ የልቦን ጽቡቕ ዘበለ ኩሉ ግና ባዕሉ እግዚአብሔር ይዝህቦም እግዚአብሔር ንዝደለዮ ሰብ የልዕሎ ንዘይደለዮ ኸኣ ቀቲሉ ናብ ዓዲ ምውታት ይድርብዮም ሕጂ እምበኣር ወደየ ዝሃብኩኻ ትምህርቲ ኩሉ ኣይትረሳዕዮ ካብ ሰሌዳ ልብኻ እውን ኣይትደምስሶ ጦብያ ወደይ ዝነግረካ ነገር ኣለኒ አብራጎስ ናይ ምድያም ምስ ጋባኤል ወዲ ጋብርያስ ብዙሕ ገንዘብ ኣቐሚጣ ኣለኹ ድኻታት ኢና ኢልካ ኣይትጨነቕ ንእግዚአብሔር እንተ ደኣ ተኣዚዝካዮ ሓጢአት ካብ ዝብልዎ ኩሉኻ እንተ ደኣ ርሒቕካ እግዚአብሔር በኣኻ ባህ ክብሎ እዩ ሃብታም ከኣ ክገብረካ እዩ ድማ በሎ ምዕራፍ 5 ንጉዕዞ ዝተገብረ ምድላው ሽዑ ጠብያ ነቢኡ መለሰሉ ኣቦ ዝበልካ ንዘበለ ኩሉ ክፍጽም ጋባኤል ግና ንሱ ኣይፈልጠና ኣና ኣይፈልጦስ ነቲ ገንዘብ ከመይ ገይረ ካብኡ ክእቦለየ መን ምዃነይ ክፈልጠንን ከኣምነንን እሞ ነቲ ገንዘብ ክህበንስ እንታይ ምልክት ከርእዮ እኽእል ብስሩ ከዓ እቲ ንምድያም ዝወስድ መገዲ ኣይፈልጦን የበሎም ጦቢት ከዓ ንወዱ ጦብያ ኣነን ጋባኤልን ክታምና ዘንበርናላ ክልተ ቅዳሕ ጽሑፋት ኣለዋ ነፍስ ወከፈን ከዓ ሓደ ቅዳሕ ወሰድና ነታናቱ ቅዳሕ ምስቲ ገንዘብ ኣቐመጥኩዋ እዚ ግና ቅድሚ 20 ዓመት ዝኾነዩ ስለዚ ውዕለቱ እንኸፍሎ ምሳኻ ንምድያም ከይዱ ዝምለስ እሙን ሰብ ድለም ነቲ ምስ ጋባኤል ዝሓደክዎ ገንዘብ ድማ ዝገበርካ ጌርካ ኣንጻዮ ኢሉ መለሰሉ ርክብ ጦብያን ሩፋኤልን ሽዑ ጠብያ መንገዲ ምድያም ዝፈልጥን መኻይድ ክኾነ ዝኽእል ሰብን ክደሊ ወፀ ካብታ ገዛ ውፅእ ምስ በለ ምስ ሩፋኤል መልአኽ ተጓነፉ ጦብያ ግና ሩፋኤል መልአኽ እግዚአብሔር ከም ዝነበረ ኣይፈለጠን ስለዚ ካበይ ከም ዝኾነ ሓተቶ ሩፋኤል ከዓ ሓደ ካብቶም ርሑቕ ዝበሉ ኣዝማትኩም እስራኤላውየ ገለ ስራሕ እንተረኸብኩ ኢለ ከዓ ናብ ነነዌ መጽእ ኣለኹ ኢሉ መለሰሉ ጦብያ ከዓ ናብ ምድያም ዝወስድ መገዲ ትፈልጦ ዲኻ ኢሉ ሓተቶ ሩፋኤል ከዓ እወ እፈልጦየ ኣብኡ ብዙሕ ግዜ ተቐሚጠ ነይረ ንመገድታቱ እውን ኣጸቢቐየ ዝፈልጦ ምስቲ አብራጎስ ዘሎ ጋባኤል ዝበሃል ዘመድና እቕመጥ ነይረ ካብ ኤክባታና ካብታ ርእሲ ከተማ መገዲ ክልተ መዓልትያ ከመይራጎስ ኣብ ላዕሊ ኣብ እምባታት እያ ዘላ ኤክባታና ግና ኣብ ጎልጎል እያ ዘላ ኢሉ መለሰሉ ሽዑ ጠብያ ንሩፋኤል ነቦይ ከይደ ክሳዕ ዝነግሮ ሓንሳ ኣብዚኣ ጽናሕ እዚ ሓወይ ምሳይ ክትጓዓዝ እደልየካየ ውዕለትካ ድማ ክኸፍለካየ በሎ ሩፋኤል ከዓ ሕራይ ክጽበየካየ ግና ኣይትደንጊ በሎ ጦብያ ከዓ ናብ ገዛ ተመሊሱ መኻይድ ዝኾነን ሓደ እስራኤላዊ ብጻይ ረኺበ ኢሉ ነብኡ ነገሮ ጦቢት ከዓ ጸዋዓዮ ካበየናይ ማይ ቤት ካበየናይ ነገድን ከም ዝኾነ ክፈልጥን ኣብ ጉዕዞ ዝእመን ብጻይ ምዃኑ ክርእን እደሊ የብሎ ርክብ ጦቢትን ሩፋኤልን ስለዚ ጦብያ ካብ ገዛ ወፂኡ ኣቦይ ክረኽበካ ይደሊ ኣሎ ኢሉ ንሩፋኤል ጸውዖ ሩፋኤል ምስ ኣተወ ጦቢት ኣቐዲሙ ሰላም በሎ ሩፋኤል ከዓ ብኩሉ ጽቡቕ ክትህሉ ተስፋ ኣለኒ ኢሉ ሰላምታኡ መለሰሉ ጦቢት ግና እንታይ ጽቡቕ ክህሉ እነሆ ዓዊረ ሓንቲ ነገር ክርኢ ኣይኽእልን እየ ዳርጋ ምውት እየ ብርሃን ዝብልዎ ሓንቲ ኣይርእን እየ ካብኡ ናብኡስ ሞት እኳ መሓሸኒ ሰባት ክዛረቡ ከለዉ እሰምዕ ክርእዮም ግና ኣይክእልን ኢሉ መለሰሉ
ሩፋኤል ከዓ ኣጆኻ እግዚአብሔር ክፍውሰካዩ ተስፋ ግበር በሎ ሽዑ ጠቢት ወደይ ጦብያ ንምድያም ክኸይድ ይደሊ ኣሎ መገዲ ክትሕብሮ ምስኡ ክትከይዶ ምኽኣልካ ብርግጽ ውዕለትካ ክኸፍለካ ኢሉ ሓተቶም ሩፋኤል ከዓ ብርግጽ ምስኡ ክኸይድ እኽእል ብኡኡ ብዙሕ ስለ ዝተመላለስኩ ኣብ እንባታት ኮነ ኣብ ጎላጉል ዘሎ መገድታት ኩሉ እፈልጠየ ኢሉ መለሰሉ ጦቢት መሊሱ እስከ ንገረኒ እዝሓወይ ካበየናይ ማይ ቤትን ካበየናይ ነገድን ኢኻ እናበለ ሓተቶ ሩፋኤል ግና እዚ ምፍላጥከ እንታይ ኣድለየካ ምስ ወድኻ ዝኸይድ በዓል ውዕለዶ ኣይኮንካን ዝደለኻ ኢሉ መለሰሉ ጦቢት ወዲ መን ከም ዝኾንካ መን ከም እትበሃል ክፈልጥ ናይ ብሓቂ ደልየ ኣለኹ በሎ ሩፋኤል ከዓ ኣነ ኣዛርያ ወዲ ሃናንያ ዓቢ ሓደ ካብ ኣዝማድካ እየ ኢሉ መለሰሉ ጦቢት ሽዑ እንቋዕ ድሓን መጻእካ እግዚአብሔር ይባርኽካ ዝወደይ ብዛዕባኻ ኾነ ብዛዕባ ስድራኻ ሓቂ ክፈልጥ ምድላየይ ኣይትኾሪ ከምዚ ዝርእዮ ዘለኹ ከዓ ካብ ዓበይቲ ማይ ቤት ኢኻ እሞ ከዓ ካብ ኣዝማድና ነቶም ክልተ ደቂ ሸማዕያ ዓቢ ንኣናንያን ንናታንን እፈልጦም ካብ እምነቶም ምንቕ ኢሎም ኣይፈልጡን ንኢየሩሳሌም ብሓደ ንነግድ ነርና ኣብኡ ከዓ ብሓደ ንኣምላኽ ነምልኽ ነርና ስድራኻ ዓበይቲ ሰባት እዮም ነይሮም ዓሌትካ ከዓ ጽሩዩ በል ጽቡቕ ጉዕዞ ይግበረልካ በሎም ጦቢት ቀጺሉ እቲ ንቡር መዓልታዊ ውዕለትካ ክኸፍለካየ ኣብ ርእሲኡ ከዓ ነቲ ኣባኻን ኣብ ወደይን ዘጥፋእኻዮ ኩሉ ክመልሰልካየ ሓንትስ ንወደይ ኣብ ጉዕዝኡ ንፉዕ ብጻይ ደኣኹኖ እምበር ኣብ ልዕሊ ውዕለትካ ጎኒዐ ክውስኸልካየ በሎ ሩፋኤል ከዓ ምስኡ ክኸይድ ስለዚ ኣይትፍራህ እቲ መገዲ ሰላም ስለ ዝኾነ ብድሓን ኬድና ብድሓን ክምለስ ኢና ኢሉ መለሰሉ ጦቢት ከዓ ሓወይ እግዚአብሔር ይባርኽካ በሎ ሽዑ ንጦብያ ወዲ ጸዊዑ ወደየ ንጉዕዞ ዘድልየካ ዘበለ ኩሉ ቀርብ እሞ ምስ ሓውኻ ተበገስ ኣብ ጉዕዞኹም ሰማያዊ ኣምላኽ ይሓልኹም ምስ ጥዕናኹም ከዓ ብድሓን ይምለስኩም ወደየ መልኣኽ እግዚአብሔር ይሓልኻ ብድሓን ድማ ይምለስካ በሎ ጦብያ ንምድያም ቅድሚ ምብጋሱ ነብኡ ነዲኡም ሰዓሞም ጦቢት ከዓ ደጊሙ ሩሕስ መገዲ ይግበረልካ ዝወደይ በሎ ኣዲኡ ግና ክትበኪ ጀመረት ንጦቢት ድማ ስለምንታይ ንወደይ ከምዚ ጌርካ ትሰዶ ኣለኻ ደጋፊና ንሱ ጥራይዶ ኣይኮነን ሕጂ ደኣ መን ክናብየናዩ ካብ ሂወት ዶ ገንዘብ ይበልጽ እዩ ስለምንታይ ደኣ ገንዘብ ንኸምጽእ ሂወት ወድኻ ኣብ ድንገት እተእቱ ስለምንታይ ከበቲ እግዚአብሔር ዝሃበና ተሓጉሽና ዘይንነብር በለቶ ጦቢት ድማ ኩፉ ኣይትሕሰቢ ወድና ብድሓን ከይዱ ምስ ጥዕንኡ ብድሓን ክምለስ ከሎ ንስኺ ባዕልኺ በዒንኪ ክትርእዮ ኢኺ ሕጂ ከዓ ኣተሓተይ ብዛዕባኦም ኣይትስሃሪ ከመይ ሕያዋይ መልኣኽ ከሰንየዩ ኣብ ኩሉ ጉዕዝኡ ከዓ ክዕወት እዩ ምስ ሙሉእ ጥዕና ከዓ ክምለሰናዩ እናበለ ኣጸናንዓ ሽዑ ሃና ተጸናንዐት ምካይ እውን ገደፈቶ ምዕራፍ 6 ጦብያ ዝሓዞ ዓሳም ጦብያን እቲ መልኣኽን ካብ ገዛ ወፂኦም ንምድያም ኣቢሎም ጉዕዞኦም ጀመሩ ከልቢ ጦብያ ከዓ ሰዓቦም ንሳቶም ከዓ ክሳዕ ምሸት ተጓዕዙ ኣብ ወሰን ፈለግ ጤግሮስ ድማ ሓደሩ ጦብያ እግሩ ክሕጸብ ናብ ፈለግ ምስ ወረደ ሓደ ዓቢ ዓሳ ካብቲ ማይ ሃንደበት ዘሊሉ ወፀ እግሩ ክውሕጦ ከዓ ፈተነ ጦብያ ከዓ ኡይ በለ እቲ መልኣኽ ድማ ጸዊዑ ነቲ ዓሳ ሓዞ ኣይትስደዶ በሎ ሽዑ ጦብያ ነቲ ዓሳ ስሒቡ ናብቲ ገምገም ፈለግ ኣውፅኦ እቲ መልኣኽ ነቲ ዓሳ ኣብ ክልተ ተርትሮ ሓሞቱን ልቡን ጸሊም ከብዱን ከዓ ውሰድ ነቲ ዝተረፈ ናብቲ ከብዱ ግና ደርብዮ ኢሉ ነገሮም ጦብያ ከዓ እቲ መልኣኽ ከም ዝነገሮ ገበረ ዓሳ ጠቢሹ ድማ ዝኣኽሎ በልዐ
نتي ዝተረፈ ከዓ ጨው ነስኒሱ ኣብ መገዲ ስንቂ ክኾኑ ዓቆሮም ኣብ ጥቓ ሚድያም ክሳዕ ዝበጽሑ ከዓ ክልቲኦም ብሓደ ጉዕዞኦም ቀጸሉ ሽዑ ጦብያ ነቲ መልኣኽ ኣዛሪ ሓወይ ሓሞትን ልብን ጸሊም ከብድን ዝፍውሶ ሕማምሲ እንታይ ዝዓይነቱ እዩ ኢሉ ሓተቶ እቲ መልኣኽ ከዓ ሰብኣይ ኮነ ሰበይቲ ጋኔን ወይ ክፉእ መንፈስ እንተሓዞ እሞ ልብን ጸሊም ከብድን ጠቢስካ እንተ ዓጠንካዮም እቲ ጋኔን ይሓድጎም ደጊሙ ክሕዞም ዝኽእል ጋኔን ከዓ ይርቦን እቲ ሓሞት ከዓ ሓደ ሰብ ዓይኑ ዓለባ ዝመስል ጻዕዳ ነገር እንተ ተገብተረ ኣብ ዓይንቱ አንጢብካ እንተ ደረስካዮ ነቲ ዓለባ ዝመስል ጻዕዳ ነገር ካብ ኡፍ እንተ በልካዮ ሽዑ ክርኢ ይኽእል እዩ ኢሉ መለሰሉ ኣብ መንገዲ እኽባታና ኣብ ምድያም ምስ በጽሑ ኣብ ከተማ እኽባታና ከኣቱ ከሎ ከዓ ምስ ቀረቡ ሩፋኤል ጦብያ ሓወይ ኢሉ ጸውዖ ጦብያ ከዓ ኣብየት እንታይ ተረኽበ ኢሉ ሓተቶ ሩፋኤል ኣስዒቡ ሎሚ ለይቲ ኣብ እንዳ ዘመድ ካራጉኤል ኢና እንሓድር ንሱ ሳራ እትበሃል ጓል ኣላቶ ብዘይካ ከዓ ውልድ የብሉን ቀረባ ዘመዳ ንስኻ ስለ ዝኾንካ ከዓ ክትምርዓዋ ዝግባእካ ንስኻ ኢኻ ሃብታ ኣቦኻ ብምሉኡ ክትወርሶ ዝግባእካ እውን ንስኻ ኢኻ ሃብታ ኣቦኣ ብምሉኡ ክትወርሶ ዝግባእካ እውን ንስኻ ኢኻ ንሳ ለባም ተባዕ ኣዝያ ውቅብቲ እያ ኣቦኣ እውን ንፉዕ ሰብ እዩ ሎሚ ምሸት ምስ ኣቦኣ ጓሉ ክህበና ብዛዕባ መርዓ ክዛረቡ እየ ንሱ ከዓ መርዓትካ ክትኮነካ ክህበካ እዩ دحار كاب كتما راغوس تمليسنا عدين مس آتنا كاب كنجبر إنا راغيل نخيت مرعوا زخل كلكا أي كإلنيو نخالق سبون كهبا أي كإلنيو انت دا أهيب واجنا كم حق موسى بموت كقطع يزقبهم نقولو ختمر عواز جبأكا نقول كتورس جبأكا نسخات راي كم زخانكا يفلت يو سلازم خري سمع لو مشيت أنا راوي إيرن بزعباز نجرزي كن ميايت إنا نسارا فتحس أيادما مدلاو كن جبر إنا كاب كتمارا جوز كن ملس كلنا دما حزنا يا نعدنا خن كيد إنا إلو ملسلو أبيا خان رفائل أزاري حوي سارا شوعت سبأي كمستمر عوا بتا معلتي مر علي تخا بجبر السجام مس أقدم من رخابهم نفس وقفهم كما إلهم كم زموتو قدم حجي سميع اللخو كم تسمعه أنت رأخينو قالن يقتلوهم نسو نسارا أيقود أنيو أب أخ أرد نزفتنا سبأي جناي أطليو أنا خانا زجانين إزي أفرهيم نولدي أنا بيني ولدهم أنا أنت دا أمويته سدراي بحزين ترايك موت يوم زقبرهم كالي ودون يبلومن بلوم اتمال أخكا نتا أبو خازا هبكا تأزاز دو درو رسع خايو إخا كاب نجدكا سبيت ختمر عنا جيركا نيرو سلازي إذا زبلكا زلو خط رايسم عني بزعبا اتقانين ايتجأنا نسارا تمر عوا لوم مشيت راويل نسارا ختمر عوا خمزه بكا فليت اللخو عبيت مدك اسمس آتخا نايت عاسا لبن سألين كبدن وسيدكا عبتي زندد عطان قبرو اتشتا اوخا نتابيت كمال ايو اتقانين إذا مسجنو خابسا رخوات ايو داقيمون عبتغا ايك أرغنيو بجبر السجام مساق قدم من رخاب كاجنا اتسمايا وأملاخ بعين محرت كتأمتكمن كحلوكمن كلتيهم دو إلكم تسأليو أي تفرح سارخ أخام مجمرتانا أخاتنا الدباز نبرت يام كابتغانين كتجحنا إخام نسخاء نعد خام سخاخت كيديا نسخان ساران بوزحد دقت ولديهم نساتهم كا كم أحوات كا كخون خيوم سلازي أي تشجر إلو ملسلو
ጦብያ خاء نترفائل زبلو زنبره ጽን ኢሉ ሰምዖ ሳራ ቦባኣ ዘመዱ ከም ዝነበረ ድማ ፈለጠ ኣዝዩ ናፍቀራ ንኽምርዓዋ خاء ሃረር ክብል ጀመረ